سلام ተከታተልቲ ፍናን አብ ስፖርት ንሎም ዝተዳለወ ዕለታዊ ዜናታት ስፖርት ሒዘልኩም ቀሪባ ኣለኹ ክትከታተሉ ድማ ብኽብሪ ይዕድም። ኣብ ጽቡቕ ኣቋማ ትርከብ ዘላ ክለብ ኤቨርተን ክሪስታል ፓላስ ዓዲማ 3 ብ1 ብምድኻ ደረጃ ኣከባቢላ ኤቨርተን ሾቶታታ ካብ ተፃወታ በርናንድ ሪቻርድሰን ከርቨርት ልዊን ያረኺባተን እንኮ ሾቶ ክሪስታል ፓላስ በንተከ ከመዝግባ ኪኢሉ ኤቨርተን ነተን ብተደጋጋሚ ነጥቢ ብምጥፋእ ደቂሰን ክፅበያ ፀንሓ ንራብዓይ ደረጃ ዝዋደራ ዘለዋ ክለባ ተፀሚራላ በዛ ዓወታ ቢላ ድማ ነተን ድሒረን ዝገጥማ ማንቸስተር ዩናይትድን ወልብስን በሊፅ ኣብ ሻውዓይ ደረጃ ተቐሚጣላ ብራይተንን ዋትፎርድን ኣብ ዘካየዶ ፀወታ ድማ ብናይ ሓባር ውፅኢት ተፈላለየን ኣለዋ ዋትፎርድ ብመንገዲ ኣብዱላይ ዶኮር ቢላ ሾቶ ብምዝጋቡ እኳ ክሳብ ኣጋ መወዳእታ ተመርሐት ማርያፓ ኣመ ብ78 ደቕራብ ገዛ ልዳቱ ሾቶ ብምዝጋቡ ግን ካንቱ 2 ነጥቢ ክትከስር ኣኺልዋ ዋትፎርድ እውን ኣብ ሓደጋ ምምላስ ክትወፅእ ኣይካለትና ኣላ መበል 19 ደረጃ ተሰሪዓ ትርከብ ፕሪምየር ሊግ ሎሙን ብ2 ፀወታ ክቕፅል እዩ ብሃኒጫቶ ዘላ ብሉፅ ኣቋውማ ተመዝግቦ ዘላ ኣገራሚ ውፅኢትን ብዙሓት ደገፍቲ ኣጥርያ ዘላ ኣብ 6ዱሻይ ደረጃ ትርከብ ክለብ ሽፍል ዩናይትድ ነታ ኣንፈታ ጠፊእዋ ዘሎ ቦሩማዊ ዝዓዲማ ፀወታ ክተካይድ እያ ሽፍል ነ ፀወታ ብምዕዋት ንቶቶንሃም ደረጃ መንጢላታ ክትፀንሕ ትኽእል እያ ሽፍል ዩናይትድ ሃኒጫቶ ዘላ ተሪር መስመር ምክልኻል ንበሩማውዝ ክኸብዳ ከም ዝኽእል ሽፍልት ክትዕወት ከም ትኽእል ዝበዝሑ ተንተንቲ ይሰማምዑ ብሰንኪ ኣታውን ወፃን ብቕዓት ካብ መራሒት ሊቨርፑል ብ22 ነጥቢ ተፈንቲታ ዘላ ማንቸስተር ሲቲ ንዌስትሃም ዓዲማ ፀወታ ክተካይድ እያ ማንሲቲ ዘለዋ ፍልሊ ንምፅባብ ከምኡውን ናይ ካልኣይ ደረጃ ብሌስተር ከይቲ ምንጥላ ሓያል ቃልሲ ይፅብያሎም ክርስቲያኖ ሮናልዶ ሓድሽ ክብሮ ወሰን ኣብ ዘፀሓፈሉ ፀወታ ሴራ ጁቬንቱስ ኣንጻር ቬሮና ብኣገራሚ ውፅኢት ብዓወት ቬሮና ተዛዚሞም ሮናልዶ ዝሓለፈ ሰሙን 9 ተኸታሊ ፀወታት ሸቶ ምስ ተመዝገበ ምስ ናይ ዴቪድ ትርዝገ ክብሮ ወሰን ክመዓራር ክኢል እዩ ትማሊ ሸቶ ድሕሪ ምዝጋቡ ድማ ኣብ ታሪክ ጁቬንቱስ ን10 ተኸታሊ ፀወታት ሴራ ሸቶ ዘመዝገበ ናይ መጀመርታ ተፃወታይ ክኸውን በቂ የሎም ብዝሒ ሸቶታት ኣብ ሴራ ድማ ናብ 20 ክባቢ ይልዎሎም ትማሊ ጁቬንቱስ ኣብ ፅብቕቲ ሸቶ ሮናልዶ ቢላ መበል 65 ደቃይቕ እኳ መሪሕነት እንተሓዘት እዛ ብቕዓታ ብምብራኽ ኣብ 8 ተኸታሊ ፀወታ ከይተሰዕረት ትግዝግዝ ዘላ ቬሮና ፈታኒት ኮይና ብምቕራባ ድሒራ 2 ሸቶታት ኣመዝጊባ ብምዕዋት ናብ 6ዱሻይ ደረጃ ክዲብ ክኢላላ ኣብ ካልእ ፀወታት ፊዮረንቲና ብገዛእ ሜዳ ብኣታላንታ 2-1 ቶሪኖ ድማ ብተማሳሊ ኣመሬታ ብሳምፓዶርያ 3-1 ተረቲዓላ ፀወታ ሴራ ኢጣልያ ሎሚ እውን ቀፂሉ ክውዕል እዩ ብእዋኑ ፋዱስን ፈራኻን ስፓል ንሳሱሎ ክገጥማን ከለዋ ድሒረን ሰዓት 3 ድማ ብሬሽያ ኣንጻር ኦዲኔዘ ጆና ኣንጻር ካግልያር ከምኡውን ካብ ዓዘቕቲ ወፂያን ኣብ መንገዲ ዓወት ብምምላስ ተኸታሊ 3 ዓወት ኣመዝጊባ ዘላ ብጆነሮ ጋቱሶ ትእለ ናፖሊ ንለቻ ዓዲማ ክትገጥም እያ ብ50 ነጥቢ ሳልሳይ ደረጃ ሒዛ ዘላ ላዚዮ ናብ ሜዳ ፓርማ ተጓዒዛ ክትፃወት እያ ላዚዮ ኣብዛ ፀወታ ዓወት እንተዳ መዝጊባ ምስታ ትማሊ ዝተሰዕረት ጁቬንቱስ ዘለዋ ናይ ነጥቢ ፍልሊ ናብ ሓደ ጥራይ ክወርድ ብምዃኑ ኣገዳሲ ፀወታ እዩ እዚ ፀወታ 76 ድሕሪ ቀትሪ ክካየድ መደብ ወፂኢሎም ኣብ መወዳእታ ዝካየድ ፀወታ ንኣፍቀርቲ ስፖርታ ንጢ ዘሎ ፀወታ ደርቢ ሚላን እዩ ኢንተርን ኤሲ ሚላንን ኣብዚ ግዜ ናይ ከባቢ 20 ነጥብን 8 ደረጃ ፍልሊ ንኳ እንተለወን መቐረት ህልኽ ደርቢ ሚላን ግን ክሳብ ሕጂ ይጎደለን ዘሎም እዘን ወነንቲ ሓደ ስታድዮም ዝኾና ክለባት ኣብዚ ናይ ሎሚ ፀወታ ኢንተር ሚላን ኣብ ገዛ ስታድዮማት ትፃወት ከም ዘላ ስለ ዝሕሰብ በቶም ፀሊምን ሰማያውን ዝለበሱ ባንዴራ ክለቦም ዘንበልብሉን ደገፍቲ ኢንተር ይክዕብለል ኢንተር ሎሚ ክትዕወት እንተደኣ ክኢላ ንጁቬንቱስ ብነጥቢ ተማዕራርያ ብፀብለታ ሸቶ በሊፃ ናብቲ ንስሙናት ሲኢናቶ ዝቐነየት መሪሕነት ሴራ ክትምለስ እያ ውድድራ ሴራ ዘይከም ካልእ ግዜ ሎሚ ዓመት ምስ ምምፃእ ኮንተ ተበግሶ ወነንቲ ክለብ ኢንተር ሚላንን ህልኽ ዝመሎ ተቐራራቢ ነጥቢ ሒዘን ይጓዓዝ ኣለዋ ኮንተን ተፃወቲ ፕሪምየር ሊግ ነበር ናብ ጥልያን እንዳሰጋገረ ነታን ዓመታት ውድድራ ሴራ ዝተቆፃፀረቶ ጁቬንቱስ ንምዕንቃፅ ኣብ ምስራሕ ይርከባሎም ቡንደስሊጋ ጀርመን ትማሊ ብሉፁን ኣንጠልጣልን ፀወታ እዩ ኣአንጊዶም ኣብ ጥጡሕ ጉዕዞ ዝፀንሐት ቦሩስያ ዶርትመን ናይ ዓወት ጉዕዞኣ ብድራማቲካዊ ኣገባብ ትማሊ ብባየር ሎቨርኩሰን ተቐፂሎም ቦሩስያ ዶርትመን ወላ እኳ ቅዲሙ ሸቶ ተተመዝገባ ድሒራ ግን ንፀወታ ክሳብ 80 ደቃይቕ 3-2 ክትመርሖ ክኢላ ነይራ እንተኾነ ግን ኣብ ናይ ቋሕሰም ግዜ ተፃወቲ ባየር ሎቨርኩሰን ኣብ 2 ደቃይቕ 2 ሸቶታት ብምዝጋቦም ሰሌዳ ውፅኢት ብኣንጻሩ ብመሪሕነት ሎቨርኩሰን 4-3 ክልወጥ ግዜ ይወሰደን ተፃወቲ ዶርትመን ወላ ማዕረ ክፈላለዩ ልዕል ቅልስ እኳ እንተገበሩ ክሰልጦም ግን ኣይከኣለን
ኤርሊን ሃላን ኣብ ዝናይት ማለት ፀወታ ሾቶ ከየመዝገበ ክወፅእ እንከሎ ሓድሽ ኣባል ዛ ክለብ ኤመርቻን ግን ኣዝያ ብልፅ ሾቶ መዝጊቦም ዶርትመን ነተን ሎምን ሓደ ሕደን ንምርኻብ ሓደኦን ወይ ክልትኦን ነጥቢ ምክሳርን ዘይተርፈን ባየር ሙኒክን ኣርፒ ሌብዚክን ክትከስበለን ዘይምኽኣላን ደገፍቲ ይኹን ተፃወቲ ቆጢዑሎም ኣብ ካልእ ውፅኢት ቡንደስሊጋ ጀርመን ምስ ንዕዘብ ፍሪቡርግ ንሆፈንሃይም ሓደ ባዶ ማይነዝ ንሄርታ በርሊን 3 ብ1 ኡኒየን በርሊን ንቨርደን ብረመን ክልተ ባዶ ክዕወታለን እንከለዋ ወልፍስበርግ ኣንጻር ዲሰልዶርፍ ሻልከ ድማ ኣንጻር ፓደርቦን ኣብ ዘካየደ ፀወታ ብናይ ሓባር ውፅኢት ሓደ ብሓደ ተፈላለየን ኣለዋ ሎሚ ኣብ ዝቕፅል ፀወታት ቡንደስሊጋ ጀርመን ሞንሽንግላድባህ ኣንጻር ኮለን ሰዓት 3 ፍራቐን ድሕሪ ቀትሪ ምግጣመን ልዑል ግምት ዝውሃቦ ክልተ መራሕቲ ዘለዋ ክለባት ባየር ሙኒክ ኣንጻር ኣርፒ ሌብዚክ ዘካየደ ፀወታ ክካየድ እዩ ኣሰልጣኒ ሌብዚክ ነገለስማን እታብ ዝቐረባ ግዜ ብቕዓታ ቐኒሱ ዘሎ ክለቡ ናብ ንቡር እንተዘይተመሊሳ ንባየር ሙኒክ ክትብድሃ ክኸብዳ ምዃኑ ተኣሚኑሎም ነገለስማን ክለቡ ርእሰ ተኣማነታ ብሰንኪ ተኻታሊ ነጥቢ ምጥፋእ ኣጎዲሉ ከም ዘሎ ካብ ማንም ዝሕባእ ከም ዘይኮነን ኣብ ሻምፒዮንስ ሊግ ይኹን ቡንደስሊጋ ታኒፆም ፀንሑ ብቕዓት ምድጋሙ ተሸጊሮም ከም ዘለውን ተኣሚኑሎም ብኣንጻሩ ብ4 ተኸታሊ ዓወት ትግዝግዝ ዘላ ባየር ሙኒክ ኣብ ገዛ ሜዳ ምዃኑ ተወሲኹ ነታ ብሓንቲ ነጥቢ ጥራይ ፈልያታ ዘላ ሌብዚክ ክትዕወተላ ከም ትኽእል ናይ ብዙሓት ግምት እዩ ባየር ሙኒክ ኣብ ብዙሕ ግዜ ምስ መተላለኽታ ክለባት ክትራኸብን ከላ ላዕለዋይ ኢድ ሒዛ ክትወፅእ ስለ ትርአ እዚ ናይ ሎም ውፅኢት እውን ፍሉይ ክኸውን ትፅቢት የለን ኣብ ውድድራት ኮፓ ደረይ ተፀሚዱ ዝቐነየ ውድድራት ላሊጋ እስጳኛ ትማልብ ዝቐፅለሉ እታብ ተኸታሊ 5 ፀወታት ኩሉ ዓይነት ውድድራትን ዓወት ተሓሪሙዋ ፅንሐ ኣትለቲኮ ማድሪድ ብፀቢብ ሓደ ባዶ ተዓዊታ ኣንኸል ኮርያ ብእዋኑ ኣብ 6ዱሻይ ደቂ ዘመዝገባ ሸቶ እንኮነ ፀወታ ዝወሰነት ጎል ኮይና ኣብ ዝቐረበትሉ ኣትለቲኮ ማድሪድ ናይ ሸቶ ድርቃን ኣሰካፊ ብዝኾነ መልክዑ ይቕፅል ኣሎም ኣትለቲኮ ማድሪድ ኣብ ዘካየደቶ 23 ፀወታት ላሊጋ 23 ሸቶታት ጥራያ መዝጊባ ኣላ እዚ ድማ ኣብ ነስ ወከፍ ፀወታ ሓንቲ ሸቶ ማለት እዩ በዚ መሰረት ካብ ቀዳሞት 10 ዘለዋ ጋንታታት ዝዋሓደ ሸቶታት ዘመዝገበት ጋንታ ክትከውን ከላ ትሕቲ እዚ ብብዝሓ መዝጊበን ዘለዋ ክለባት እተን ኣብ ድሕሪ ተሰሪዐን ዝርከባ 6 ክለባት ጥራየን ኣብ ካልእ ውፅኢት ላሊጋ ለቫንተ ንለጋነስ 2 ባዶ ገታፈ ድማ ንቫለንስያ 3 ባዶ ዲኻታላ ፀወታት ላሊጋ ሎሚ እውን ቀፂሉ ክውዕል እዩ ኣብ ኮፓ ደረይ ንሪያል ማድሪድ ኣብ ገዛ ሜዳ ኣጉዝ ዝገበረታ ሪያል ሶሴዳድ ኣንጻርታ ንባርሴሎና ብተማሳሊ መንገዲ ርእሳ ከም ተድንን ዝገበረታ ኣትለቲኮ ቢልባኦ ሰዓት 2 ድሕሪ ቀትሪ ክገጥማየን ቀፂላ ፀወታ ሰዓት 4 ተካይድ መራሒት ላሊጋ ዘላ ሪያል ማድሪድ እያ ጋርዝ ቤል ናብ መሳርዕ ጋንቱ ክፅምበር እንከሎ ቤልጅማዊ ኤደን ሃዛርድ ግን ሕጂ እውን ናብ ፀወታት ክለቡ ክምለስ ኣይከኣለን ዘሎም ኣሰልጣኒ ማድሪድ ዚነዲን ዚዳን ነቲ ድሕሪ ስዕረት ብሪያል ሶሴዳድ ብዙሕ ውርደት ዝሰዕቦ ተኸላኻሊ ማርሴሎ ዝወረዶ ነቐፌታ ግቡእ ከም ዘይኮነን ብግብረ መልሲ ደገፍቲ ከም ዝሓዘነን ብምግላፅ ኩሎም ተፃወቱ ይተዓወቱ ወላ ይተዓወቱ ኩሉንትንኦም ንሪያል ማድሪድ ከም ዝውፍዩ ገሊጹሎም ሰልታ ቪጎ ኣንጻር ሰቪላ ሰዓት 6 ፈርቓን ድሕሪ ምፅዋትን ባርሴሎና ናብ ሜዳ ሪያል ቤትስ ጌሻ ተካይዱ ፈታኒ ፀወታ ክተካይድ እያ ዓላሚ ባርሴሎና ኩክስቴን ንናይ ቀደም ክለቡን ስታድዩሙን ክበፅሕ ተኣዝዩ ተሃንጢኢኮም ዘሎ ገሊጹሎም ስቴን ምስ ሪያል ቤትስ ን2 ዓመታት ከም ዝሰርሐ ዝዝከር ኮይኑ ድሕሪ ግንቦት 2019 ንመጀመርያ ግዜኡ ናብ ስታድዩም ቤኔቶ ቪላ ማሪን ክምለስ እዩ ባርሳ ነቲ ናይ ኮፓ ደረይ ሕማቕ ውፅኢት ብናይ ላሊጋ ዓወት ክድብሶ ትፅቢት ይግበር እፀወታ ምሸት ሰዓት 9 ክሰላሰል እዩ ማለ ኣብ ጃፓና መንጎታ ከም በዓል ኢኔስታ ዝፀውትላ ዘለዉ ክለብ ቪሰል ኮፐን ዮኮሃማ ኣብ ዘካየደ ፀወታ ፍጻመ ሱፐር ካፕ ጃፓን ምድብ ግዜ ብናይ ሓባር ውፅኢት 3-3 ብምዛሙና ፍጹም ቅላዕ ከም ረሓየን ክኢለን እዘን ክለባት ተፃወተን ቀዳሞት ከክልተ ቅላዓት ከመዝግቡካ እንተኸኣሉ ብድሕሪኡ ግን ኣገራሚ ብዝኾነ መንገዲ 9 ፍጹም ቅላዓት ክስሕት እዮም ተራእዮም ቪሰል ኮፐ ናይ ቶማስ ቨርላን ዝርከበን ብተኸታሊ ዝቐልዓተን 4 ፍጹም ቅላዕ ክስሕትን ከላ ተፃወት ዮኮሃማ ድማ ን5 ፍጹም ቅላዕ ስሒቶም ኣብ መወዳእታ ግን ብጠቕላላ ብዝተቐልዓ 14 ፍጹም ቅላዕ ቪሰል ኮፐ 3-2 ብምዕዋት ተዓዋቲት ዋንጫ ሱፐር ካፕ ጃፓን ክትከውን ክኢላ ኣንድረስ ኢኔስታ ኣብ ፀወታ 2 ኣሲስት ክገብር እንከሎ ኣብ ፍጹም ቅላዕ እውን ንክለቡ መሪሑ ዝተዋህበቶ ዕድል ናብ ሸቶ ቀይርዋ እዩ
حدا كاب غازنيات فرنساويت مع كان زينا لايكوب ولاديتو مابي ودان ريال مدريد وكيلو صاوت مخانون بصايكم زحبرو تغليصم تي غازنيا ولاديت مابي ان حدا بصاي كليان ودين ريال مدريد وكيلو صاوت مخانون صوريوم صحفته ناتوني كتب الغليصاتو لكبل زفرادريك هرملز تبهال وري غازنيا غليصم مسوسيهم مابي ولا كوغينا نشي يحلوانا چوك عترغن ازي تاهنت يلم لو معمت منالبات بي اي جي اود درا شامبيونز ليج اوروبا صبو انت زي سوغيما باغو تتعنقفاون افكرامات ريال مدريد نمسه غارنا كايت كلوب كوغددوم يخليم مافي مس بي اي جي زلو كونترات منوح مبايون نزد لياتاتو زنصريم منالبات تعوت شامبيونز ليج اوروبا تخوينوم غنا بي اي جي خصنح يخلي بمبال زعبا مدب ما فنصيروم مافي زغنا مس اسلطاني توشل قير كاوصي خانه بزبل مخنيات ركوبو محارفيفو بملاوز فلات كوينو ريال مدريد نز كوناتات مافي بقربات كاتاتولو قسيبوالم أركز خبركم تغطات التفنان أب سبورت لو مزبلنا يتحسونا أزينيرو أبقال بغالة تحسوك سامن راهب سلامنا عهم